أسمرا كابز مدبرو ستوديو اير تي في عزو سلامتنا تقبلوا فنونا مكتال تركبوا زي خبركم تعزبتي كم تمسيو زيناو مسنادونا زفنولو ساعة اخيلو نلومي 4 ميزا ساعة 9 مشس تدالو زيناتات وشتون وصان حيزلكم قريبا لغو مساهم تصنح ميكايل حرقي فلما كم تلموت بكندنت وتاتو كفلم أبوشتن وطن زنبرو زيغاتات عم مختان صار كورونا زوعل وفياتات يقولوا له أصوبا ما كل مملكتات زتحسات كالات تغطين أبو الكتم عسر تكبار زوطن مملكتات عدو مكتالي يدي الله بدرجة عالم بحمام كورونا فيروس نيزو موتو سبات قطري ناباستا سوسان سلسن شحاريبو روسيا مقدال فريات ندادم السعوديان أمريكان تزرار كم زل أفليطا نيتو أب عراق وطادراو هلاويون مسفاح كم زوسنة أفليطو حبريتها كاب مينستري طعنا برارات اير قدمي مقراصو زاتو شدشه غياشو كمون حانتي كاب وشت هاجر بدمر شوعت سبات لومي اب هاجراوي لابراتور طعنا بستغبرلو مرمرا حمان كورونا فيروس ترخيبو مالو كابزيوم حمش دقانسيو كلتغا دق تبعتو كوينوم ادميوم كاب 21 كساع 69 عامت يزرغا شدشه كابون دوما توشيبوم زنوبريوم مزوم حاويسكا كترو حمات كورونا فيروس ساب إرترا كساب لومي 29 بتيحلوم بملوم دما اب هوسبيتال زدلي كنكن يقبرلهم كمزلو منسر طعنا حابيرو ناب كال زينا مسن سجر كبرات عزبتي ابي وشت هاجر نوصان زنبرو زيغاتات اب مخته انصار كورونا زوعل غنزباون عينتاون وفياتات يقبرلو بزعبا زين استوادد تحستو قبر مسقل غرزغير بملكع صبصاب كوربوي ابزي عالمنا اب حدغا لبدا كورونا فيروس وديقاتلو زلا اوان منغستي ارترا حزبو كابزي تلابع حمام نمكلخال نزوسد زلو وسان سغمتات نمعوات اب وشتن وصان زنبرو زيغاتات حبراو بدو بحبراو ابركتو زبل مريح تما بملعل اب مخته انصار لبدا كورونا فيروس زوعل غنزباون عينتاون وفياتات يقبرلو بزي مسرت اب حبرات منغستات امريكا زنبرو ايرتراويان بزذنق نهرن ونن اوشت حد سومون لعلي 2.7 مليون دولار وفيام امباسي ايرترا بحبرات منغستات امريكا ناب ايرينا ابزلاق حبريتا كابتي زتوفي غنزب اتي 938 شحن 385 دولار درو اب كازنا مخته كوفيد 19 كم زاتوي اتسترف دما بمنقدي اونلاينن سندات بانكن يكب كم زلو افليتو ازي نحدثو من زقصله قدما يغص حصص وفياتات نمخته كورونا فيروس اب ايرترا مستي اب امريكا زلو كونتات لبدا اب تحتي ممرحي محبراو مرحقن كاب غزا ناي زي موصات تزازاتن مكيادو كبيد كونت نبره اب تهاجر زنبر ايرترا وغن اب 4 بتليكونفرنس تودبه ناي رحقت اخيبتات ببزح بمستاف هاجرنان حزبنان بزي كبيت تلابع حمام كقطمم زخل حدغنيا صعبينات نمكات كغبروا ابز غبا زيغن تو حلافن الدحر مزتاي عوتن تاريخاون وفياتات كم زكايده امباسي ارترا اب حبرات منغستات امريكا نصيرو از كم زيلن كلو ابالات دبلوماسياوي ميشنات ارترا اب امريكا كندا اوروبان ورحاو كفليتهم ابالات امباسي ارترا اب رياض سعود عرب دما 15,000 ريال ابركيتهم الله بتمساسالي ارتراويان نبرتي هاجرات اسكندنافيا 1 مليون كرونر شودن كوفين كلو نبرتي اسمرا اتو كيدان فسها انغسوم 10,000 نقفا اتو ارم قبر كروسس دما 1 نقفا اب هاجراو بانك ارترا نزعلا مازيا بستخفته قصري حساب 220 201 بعد 653 اتاو غيرم الله اب معرباو زبا سعوديا زنبر زيغاتات بوغنم بولكن ببود دابتاتمن بزغبر وفياتات اوشت كلت معلتي 161,500 ريال اواتيام اتوفيا محبر مخاين وايت 100,000 ريال 74 القصبات 31,500 ريال هاجراو محبر دقنسي ارترا چنفر جدة 10,000 ريال محبركم جدة دما 10,000 ريال زبركتو ومخانو كاب تقلالي قنصل ارترا اب جدة زبصحنا حبريتا فليتو
ኤርትራውያን ተቐማጦ ዓባይ ብሪጣንያን ሰሜን ኣየርላንድን ድማ ብመንግስትን ህዝብን ኤርትራ ዝካየድ ዘሎ ቃልሲ አንጻር ለበዳ ኮሮና ቫይረስ ንምድጋፍ ብዝወሰድዎ ህፁፅ ስጉምቲ ኣብ ውሽጢ 6 መዓልታት ልዕሊ 55,000 ፓውንድ ብምብርካት ነቲ ምኽተ ጀሚሮም ኣለዉ። ኣብ ተመሳሳሊ ፍጻሜ ኣቶ ሮቤል ተወልደ ሃብተ ዝተባሃለ ተቐማጢ ኦክላንድ ካሊፎርኒያ ክሳብ ሕማም ኮሮና ቫይረስ ካብ ኤርትራ ሙሉእ ብምሉእ ዝጠፍእ ኣብ ኣስመራ ጎደና ዓረረብ ዝርከብ መዕረፊ ኣጋይሽ መርሓባ ሚኒስትሪ ጥዕና ክጥቀመሉ ኣረኪብሎ። ናብ ካልእ ዜና ምስ ንሰግር ምምሕዳር ዞባ ማእከል ለበዳ ቫይረስ ኮሮና ንምግታእ ዝወፅእ መምርሒታት ብምልኣት ንምትግባር ኩሉ ኣብ ዝግበር ዕቱብነትን ክግበር ዘለዎ ውህደትን ዝዘትየ ርክብ ብ3 ሚያዝያ ኣካይዱ። ኣብቲ ኣመሓደርቲ ንኡሳን ዞባታት ዝተሳትፎ ርክብ ኣካይዲ ስራሕ ዞባ ማእከል ኣቶ ዘሪቶ ወልደብርሃን ነቲ ለበዳ ንምግታእ ብመንግስቲ ኤርትራ ዝወፅእ መምርሒታትን ቅጥዕታትን ብምሉእነት ኣብ ተግባር ንምውዓሉ ኣመሓደርቲ ንኡሳን ዞባታትን ኣካይዲ ስራሕን ቀዳሞት ተዋሳእቲ ምዃኑ ብምጥቃስ ናተጋባብርኡ ዝምልከት ዝርዝር ሓበሬታ ኣቕሪቡ። ኣቶ ዘሪቶ ኣስዒቡ ኣብዚ ህፁፅ ናይ ሓደጋ እዋን ነቲ ለበዳ ንምግታእ እቲ እንኮ ኣማራፂ ንዝወፁ መምርሒታት ምትግባር ምዃኑ ብምሕባር ኣመሓደርቲ ንኡሳን ዞባታት ዝለዓለ ሓላፍነት ክስከሙ ከም ዝግባእ ሓቢሩ። ተሳተፍቲ ብወገኖም ፀገም ማይ ቀንዲ ማሓንቆ ኮይኑ ስለ ዘሎ መፍትሒ ክናድየሉ ዝብልን ካልእን ርእቶታት ኣቕሪቦም። ኣብ ምምሕዳር ዞባ ማእከል ሓላፊ ኣገልግሎት ጽሩይ ማይን ርሳሕ ፈሳስን ጂኦሜትራ ዮሃንስ ሙሉ ኣብ ዝሃቦ ሓበሬታ ነቲ ሽግር ንምቅላል ይስራሕ ከም ዘሎ ብምሕባር ነቲ መስመር ዘይበፅሖን ፀገም ዘለዎን 33 ቦታ ተመዲበን ከም ዘለዋ ገሊጹ። ካብ ዞባ ማእከል ከይወፃና ኣብ ዞባ ማእከል ንኩነታት ለበዳ ኮሮና ቫይረስ ብምምዝማዝን ዝወፀ መምርሒታት ብምጥሓስን ኣብ ዋጋታት ሃለኽቲ ዘይምኽኒ ወሰኽ ዝገበራን ካልእ ዘይሕጋዊ ንጥፈታት ዘካየዳ ዝተረኽባ 386 ድኳናትን ትካላት መሸጣ ኣሕምልትን ስጉምቲ ተወሲድወን። እተን ብጨንፈር ሕግን ስርዓትን ስጉምቲ ዝተወሰደለን ትካላት 323 ኣብ መሸጣ ኣሕምልቲ ዝነጥፋ ክኾና ከለዋ ከከም ክብደት ዝፈጸሞ ጥሕሰት ነፍሲ ወከፈን ካብ 20,000 ክሳብ 25,000 ናፋ ተቐፂዐን። እተን ዝተረፋ 63 ትካላት ድማ ናይ ምዕሻግ ስጉምቲ ተወሲድለን ኣሎ። ሚኒስትሪ ንግድን ኢንዱስትሪን ብ21 መጋቢት ኣብ ዘውፅኦ መግለፂ ካብቲ ብ20 ለካቲት 2020 ዝነበረ ዋጋታት ወሲኹ ኣብ ልዕሊ ዝሸጠ ኣቑሑ ክሓብዝ ዝተረኽበ ወይ ከለዎ የለን ዝበለ ብመሰረት ኣዋጅ ዘይቁኑዕ ኣሰራርሓ ንግዲ ቁፅሪ 125 ዝባር 2002 ክሳዕ ምውራስ ኣቑሑን ምስራስ ፍቓድ ንግድን ዝበፅሕ ከቢድ ሕጋዊ ስጉምቲ ክውሰዶ ምዃኑ ሓቢሩ ነይሩ እዩ። ኣብ ከተማ ዓሰብ ለበዳ ሕማም ኮሮና ቫይረስ ንምክልኻል ብላዕለዋይ ሓይሊ ዕማም ዝወፁ ኣብ ምንቅስቓስ ሰባትን ተሽከርከርትን ከምኡውን ምዕፃዊ ወሃብቲ ኣገልግሎታት ትካላት ዕዳጋታት ዘተኮሩ መምርሒታት ብሰፊሑ ትግበሩ እኳ እንተለዉ ብዋጋ ክፍወሱ ዝግብኦም ጥሕሰታት ግን ከም ዝረኣዩ ተሓቢሩ። ብመሰረት ሓበሬታ ወኪል ኤሪና ዕዳጋ ጥሪት ኣብ ንጡፍ ስራሕ ምህላው ትካላት ምዕረይ ብሽክለታ ኣብያተ መሸጣ ባህላዊ መስተን ትካላት ፅርበት ሓፂንን ዕንፀይትን ገና ኣገልግሎት ይህባ ከም ዘለዋ ክፍለጥ ተኻኢሉሎ። ልዕሊ ኩሉ ድማ እቶም ካብዚ ሕማምን ሳዕቤናቱን ንኽድሕኑ ትምህርቲ ኣቋሪፆም ኣብ ገዝኦም ኮፍ ከም ዝብሉ ዝተገብረ ተምሃሮ ተኣኪቦም ክፃወቱን ተደራሪቦም ብብሽክለታ ተወጢሖም ክንቀሳቐሱን ይረኣዩ ብምህላዎም ወለዲ ክብደት ናይቲ ሓደጋ ተገንዚቦም ዕቱብነት ከርዩ ፃውዒት ቀሪቡ። ዝኸበርኩም ተኸታተልቲ ዝኾነ ንሕማም ኮሮና ቫይረስ ዝምልከት ሓበሬታ ዝደሊ ወይ ዝህብ ዜጋ ናይ 24 ሰዓታት ነፃ ኣገልግሎት ናብ ዝህብ ቁፅሪ ቴሌፎናት ማለት 11 11 11 ወይ ድማ 118 ከም ሳልሳይ ኣማራፂ ድማ ናብ 11 33 88 ክድውል ከም ዝኽእል ንሕበር። ዝስዕብ ሃገራዊ ዜናታት እዩ። ድሕሪ ዝሓፃር መሰጋገሪት ክምለሰኩም ንምክታልኩም ክትቅፅሉ ደጊመ ብኽብሪ ዕድም كم يصنعكم بدرجة علم بلبدا حمام كورونا فيروس نايزوموتو سبات قطري ناباستا 63 شح عريقوم بتي جنا مكتي زيت رغبو حمام لعل 1 مليون تلخيفهم كم زلو متن ملكفت دما بزل على نهري وسخ بمهلاو قطر موتات بتعጻጻፍ ከይውስኽ ኪላታት ጥዕና ስጋቶም ይገልጹለው بمسرت عناو تصابات بتحمام إيطاليا لعل 15,000 اسبانيا أستات 12,000 أمريكا أستات 8,000 فرنسا لعلي 6,500 بريطانيا دما لعلي 4,300 موتات زت تمزقبلن 5 بقطبات زبل صقا هاجرات كوينان الوا
ኣብ ኣሜሪካ በቲ ሕማም ናይ ዝተለኽፉ ግድያት ቁፅሪ ናብ ልዕሊ 290,000 ዓሪጉ በምህላው እታ ሃገር ኣብ ቀረባ ግዜ ዝለዓለ ቁፅሪ ምውታት ከይተመዝገባ ስጋት ኣይተርፍን። እዚ ከምዚ ኢሉ እንከሎ ኣብ ቻይና መጠን ተሪኦ ሓድሽ መልከፍቲ ቫይረስ ኮሮና ናብ ዜሮ ከም ዝወረደ ኣብ ዝሕበረሉ ዘሎ እዋን ሎሚ 4 ሚያዝያ በቲ ለበዳ ሂወቶም ንዝሰኣኑ ልዕሊ 3,000 ሰባት ናይ ዝኽሪ መደብ ተፈጺሙ። እቲ ብተኽሲ መዳፍዕ ምቁራጽ ኩሉ ዓይነት ምንቅስቓስ ከምኡውን ምንፋሕ ጥሩምባታት መካይን ባቡር ምድርን መራኽብን ዝተሰነየ መደብ ኣብ መላእታ ሃገር ን3 ደቓይቕ ከም እተኻይደ ተፈሊጡ። ኣብታ ሃገር ብጠቕላላ 81,639 ብቫይረስ ኮሮና ክልከፉ እንከለዉ 3,326 ድማ ሂወቶም ሲኢኖም እዮም። ቻይና ሓድሽ ዓሌት ኮሮና ቫይረስ ከም ተቐልቀለ ኣብ ወርሒ ሕዳር 2019 ንውድብ ጥዕና ዓለም ካብ እትሕብር ንድሓር እቲ ለበዳ ናብ 206 ሃገራትን ግዝኣታትን ከም እተላብዐ ጸብጻባት ይጠቕሱ። ኣብ ዝተፈላለየ ሃገራት ዝንቀሳቐሱ ሽበራውን ዕጡቓት ኣንጻር ኮሮና ቫይረስ ዝካየድ ዘሎ ጻዕሪ ምንቲ ክዕወት ተኽሲ ናይ ምቁራጽ ስጉምቲ ክወስዱ ውድብ ሕቡራት ሃገራት ጸዊዑ። ሕቡራት ሃገራት ነዚ ጻውዒት ዘቕርብ ዘሎ እቶም ዕጡቓት ኣንጻርቲ ብሕማም ደረጃ ዓለም ንዝካየድ ዘሎ ጻዕሪ ከም ዕድል ተጠቒሞም መጥቃዕታቶም ክሐይሉ ከም ዝኽእሉ ኣብ ዘስጋእሉ ዘሎ እዋን እዩ። ብርክት ዝበሉ ዕጡቓት ጉጅለታት ነቲ ጥዕናዊ ጻዕሪ ንምዕዋት ተኽሲ ናይ ምቁራጽ ግዝያዊ ስጉምቲ ከም ዝወሰዱ እኳ ክግለጽ እንተጸንሐ ከም ዳዕሽ ዝኣመሰሉ ዝርግሐ ዘለዎም ካልኦት ዕጡቓት ጉጅለታት ግና ጸጥታዊ ስጋት ኮይኖም ኣለዉ። ሽበራዊ ምንቅስቓሳት ቀንዲ ዕንቅፋት ናይቲ ኣንጻር ኮሮና ቫይረስ ዝካየድ ዘሎ ንጥፈታት ክኸውን ከም ዝኽእል ክግለጽ ጸኒሑ እዩ። ለበዳ ቫይረስ ኮሮና ንምግታሕ ሓያሎ ሃገራት ኣታታቲኖ ዘለዋ ናይ ምንቅስቓስ እገዳታትን ምዕጻው ናይ ኣየርን ባሕርን መጓዓዝያን ዘጠቓልል ተረቲ ስጉምታት ኣብተን ወራር ዕስለ ኣንበጣ ምድረ በዳ ተኸሲትለን ዘሎ ሃገራት ጸረ ባልዕ መድሃኒት ንምቕራብ ንዝካየድ ስራሓት ዓንቂፅዎ ከም ዘሎ ውድብ ምግብን ሕርሻን ሕቡራት ሃገራት ማለት ፋኦ ሓቢሩ። እቲ ውድብ ኣብ መግለፂኡ ኣብ ዞባ ምብራቕ ኣፍሪቃ ተኸሲቱ ዘሎ ወራር ኣንበጣ ኣብ ልዕሊ ሕርሻዊ እቶት ከውርዶ ዝኽእል ዕንወት እናዛይደ ይመጽእ ከም ዘሎ ብምጥቃስ ሙሉእ ብምሉእ ንምቁጻሩ ዝካየድ ጻዕሪ ብሰንኪ ምቁራጽ በረራታት ብኸቢድ ተጸልዩ ምህላው ኣረድዩ። ኬንያ ዝነበራ ጸረ ባልዕ መድሃኒታት ኣብ ደረጃ ምውዳእ በፂሑ ከም ዘሎ ዝሓበረት ውድብ ብሰንኩ ድማ ነቲ ባልዕ ንምቁጻር ክካየድ ዝጸንሐ ናይ ምንጻግ መድሃኒት ስራሓት ብምትዕነቓፉ እቲ ስጋት ዛይዱ ከም ዘሎ ውድብ ምግብን ሕርሻን ኣጠንቂቑ ዘሎ። ንምጭጫሕ ዕስለታት ኣንበጣ ምድረ በዳ ምቹው ዝኾነ ኩነታት ኣየር ብዝፈጥሮ ካብ ምዝዛም ዝሓለፈ ዓመታት ሒዙ ኣብ የመን ዝተጫጭሐ ዕስለታት ናብ ምብራቕ ገጹ ብምስጋሙ ኣብ ሶማል፣ ኢትዮጵያን ኬንያን ኣብ ዓሰርተታት ዓመታት ዝኸፍአ ምዃኑ ዝተገልጸ ተሪኦ ናይቲ ባልዕ ከም እትኸስተ ይፍለጥ። እቲ ዕስለ ኣንበጣ ናብ ኡጋንዳ፣ ደቡብ ሱዳንን ታንዛንያን ገጹ እውን ከም ዝሳገመን ኣብ ልዕሊ ሕርሻዊ እቶት ብቐሊል ዘይግመት ዕንወት ከም ዘረደ እውን ይዝከር። እዚ ከምዚ ኢሉ እንከሎ ኣብተን ለበዳ ቫይረስ ኮሮና ንምግታዕ ናይ ኣየርን ባሕርን ዶባተን ረጊጠን ዘለዋ ሃገራት ሰብኣዊ ረድኤት ንምቕራብ ዘኽእል መስመራት ክኽፈት ትካላት ሕቡራት ሃገራት ይጽውዓ ኣለዋ። ኣብ ሓያሎ ኣብ ምምዕባል ዝርከባ ሃገራት ብሓፈሻ ሃገራት ምዕራብ ኣፍሪቃ ድማ ብፍላይ ሕፅረት ቀረብ ኣብ ምክልኻል ዕማማት ዝውዕል ክታበታት ተኸሲቱ ብምህላው ከቢድ ጥዕናዊ ስጋት ተፈጢሩ ከም ዘሎ ጸብጻብ ሕቡራት ሃገራት ይሕብሩ። ሩስያ ዋጋ ነዳዲ ንምትዕራይ ኣብ ጉዳይ ምጉዳል ፍርያት ምስ ስዑድያን ኣሜሪካን ትዘራረብ ከም ዘላ ኣፍሊጣ። ፕሬዚደንት ሩስያ ቭላድሚር ፑቲን ሃገሩ ፍርያት ነዳዲ ብ10 ሚልዮን በርሜል ንመዓልቲ ክጎድል ከም እትሰማማዕ ብምሕባር ካልኦት ኣፍሪቃ ሃገራት ተመሳሳሊ መርገፂ ክህልወን ጸዊዑሎም። ብመጠን ሰደድ ነዳዲ ኣብ ቀዳማይ ደረጃ ዝስራዕ ስዑድ ዓረብ ኣብ ዝሓለፈ ቀረባ ግዜ ፍርያት ከተጎድል ድሕሪ ምውሳና ዋጋ ነዳዲ ኣብ ዕዳጋታት ዓለም ብልዕሊ 22 ሚእታዊት ከም ዝጎደለ ይፍለጥ። እቲ ተሪኦ ብፍላይ ኣብ መንጎ ኣፍሪቃ ሃገራት ምፍዕፋሕ ፈጢሩ ከም ዝጸንሐ ኣይርስዕን። ለበዳ ሕማም ኮሮና ቫይረስ ሓደ ካብ ጠንቅታት ምንቁልቋል ዋጋ ነዳዲ ኮይኑ ከም ዘሎ እውን ጸብጻባት ይረዱ። ኪዳን ሰሜን ኣትላንቲክ ኔቶ ኣብ ኢራቅ ወታደራዊ ህላዊኡ ንምስፋሕ ከም ዝወሰነ ኣፍሊጡ። ሚኒስትራት ጉዳያት ወጻኢቲ ኪዳን ኣብዚ ሳልሲ እዚ ኣብ ዘካየዶ ርክብ ኣብቲ ውሳነ ከም ዝበጽሑ እዩ ዝግለጽ ዘሎ። ጸሓፍቲ ኪዳን ጄንስ ስቶልተንበርግ ኔቶ ወታደራዊ ተልእኹ ኣብ ኢራቅ ከስፍሕ እዋኑ ምዃኑ ብምሕባር እቲ መደብ ኣብ ቀረባ መጻኢ ከም ዝትግበር ኣረድዩ።
ኔቶ ኣብዛ ሓድሽ ውሳነ ዝበፅሕ ዘሎ ኣሜሪካ ኣንጻር ሚሊሻታት ኢራቅ ወታደራዊ ስርሒታት ምስፋሕ ተወሳኺ ሰራዊትን ስትራቴጂካዊ ኣጽዋርን ናብታ ሃገር ድሕሪ ምልኣኻ እዩ በዚ ድማ ዕላማ ምንቅስቓስ ኔቶ ንኣሜሪካ ንምድጋፍ ክኸውን ከም ዝኽእል ተንተንቲ ይምቱ ኣብ ኢራቅ ዝካየድ ዘሎ ሓድሽ ግዳማዊ ወታደራዊ ምትእትታው ንኩነታት ሃገር ካልእ ኣንፈት ከትሕዞ ከም ዝኽእል ይግለጽ እቲ ወታደራዊ ምንቅስቓስ ህዝብን መንግስትን ኢራቅ ኣብቲ ሃገር ዓስኪሩ ዘሎ ግዳማዊ ሰራዊት ክወፅእ ኣብ ዝፅውዓሉ ዘሎ እዋን ይትግበር በምህላው ድማ ተወሳኺ ተቃውሞታት ከለዓዕል ከም ዝኽእል ይጥቀስ ካብ 2003 ኣብ ኢራቅ ወታደራዊ ምትእትታው ተካይድ ዘላ ኣሜሪካ ኣብታ ሃገር ልዕሊ 5,000 ሰራዊት ኣለዋ ኣብ ዝሓለፈ ሰሙን ኣብ ሰሜናዊ ሸነኽ ማሊ ምስ መራሒ ሓደ ካብ ቀንዲ ተቃወምቲ ሰልፍታት ሃገር ዝኾነ ሳይሞላ ሲሰ ዝተጨው ኣባላት ናይቲ ሰልፊ እቶም 5 ብ3 ሚያዝያ ነፃ ከም ተለቑ ማዕከናት ዜና ኣቃሊሐን እንተኾነ ግን እቲ ዛጊድ መንነቶም ዘይተነፀረ ዕጡቓት ዝተጨወ ሳይሞላ ሲሰን ካልኦት 3 ኣባላት ሰልፉን ዳሃዮም ከም ዘይተረኸበ ተሓቢሩ ሰመዝ ናይቲ ንሱ ዝመርሖ ሰልፊ ኣብ ዝሃብዎ መግለፂ ነቲ ፖለቲከኛን ምሱ ተጨውዮም ዘለውን ነፃ ንምውፃእ ዘኽእል ዝርርብ ይካየድ ከም ዘሎ ብ3 ሚያዝያ ኣብ ዝሃቦ መግለፂ ኣፍሊጦም ኣለዉ እቲ መራሒ ተቃወምቲ ሰልፊ ነቲ ኣብ ምጅማር ናይ ዝሶምዝ ዝተኻየደ ባይታዊ ምርጫ ኣብ ዞባ ቲምቤክቱ ጎስጓስ ኣብ ዘካየዱ ዝነበረ እዋን ተጨውዩ ኣብቲ ከባቢ ምስ ኣልቃዒዳ ጥቦ ምትእሳር ዘለዎም ዕጡቓት ብብዝሒ ከም ዝንቀሳቐሱን መጥቃዕታት ከም ዘካየዱን ጸብጻባት ይሕብሩ ንሎም ሸስተዳለወ ዕለታዊ ዜናታት ውሽጥን ወፃን ኣብዚ ተፈፂሙ ለኩራት ተዓዘብቲ ስለምክታልኩም ኣዝየ ዘመስግን ምስ ተረፉ መርባፂ ኤርቲቪ ሓድጎኩም ብወገነይ